ዴቭ ከም ትሪእዎ ኣብቲ ምስሊ ንሰጉን ንዓርካን ኣብዚ ላይቭ ብዝገበረኦ ነገር ሓሪቑ ሓኒቑ ክቐትለን ኢሉን ከም ዝነበረን ክሳደን እውን ከም ዝጎደአን እውን። ሓፀርቲ ኣወዳት በተለይ ወዮ ወዮ ክፀለኩም መዓት እየ። ሓፂር ወዲ፣ ሓፂር ወዲ፣ ክንዲዚኣ ትኸውን ሓፂር ወዲ ክንዕቕ መዓት እየ። ኣነ ምስ ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ዝጸንሑ? ቅዱስ እያ ተመሊሰ መፅእ እኒኹ። ናሎማንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሉ ቪድዮታት እኒው። ሓደሽ ቤተሰብ ታለኹም ኩልኹም ሰብስክራይብ ምግባር ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገበርኩም ጀምሩ። ኣሕዋት እስኪ ንኽላፍ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝደላ ሓንቲ ብጣዕሚ ልገርመትኒ ቪድዮና እስኪ ኣብዚ ናይ ሓፍትና እስኪ ሰሚዕና ንመለስ። ኣለኹም ዶ ሓፀርቲ? ኣወዳት በተለይ ወዮ ወዮ ክፀለኩም መዓት እየ። ሓፂር ወዲ፣ ሓፂር ወዲ፣ ክንዲዚኣ ትኸውን ሓፂር ወዲ ክንዕቕ መዓት እየ። ኣነ ምስ ሓፂር ወዲ ስሜትም የብለይን ኣብ ቅድሚ ኣምላኽ። እዚ ሓቂ እዩ። እግዚኣብሔር ኣቦ ይቅር በለኒ እምበር ሓፂር ወዲ እንኳንማ ሴክስ ክገብር ቡና ክሰቲ ምስኡ ፈቃደኛ ኣይኮንኩን ኣብ ቅድሚ ኣምላኽ። ሓፀርቲ እኒአኹም ዶ? እስኪ ሓሳብኩም ኮመንት ግለጹ። ሓዝየ ወይ። ነዊሕ ቁመት እየ ዝፈቱ። ቆልዑተይ ደቀይ ከም ሞዴል ሞዴል እዮም ድመስሉ። ሞዴል ሞዴል ሰብ ክትመርፅ ኣለካ። ኩዳ ትመስል ሰብኣይ ደድሕረይ ትመፅእ። ክንደይ ዲኹም ክትደፍሩ ኢኹም? ክንደይ ክትደፍሩ ኢኹም? ሓበሻ ድፍረትኩም እኮ ይገርመኒ ዘሎ። ኣነ እኮ ትገርሙኒ፣ መሸኒ ጥራይ ስለ ዝሓዝካስ ተኸቲልካ መፂኻ ምሕታትካ። ሓመድ ብላዕ ሽንቲ። እንኳዕ እስኺ ቆንጆ ለይትኾኒ፣ እ? እንኳዕ እስኺስ ቆንጆ፣ ጥዕይቲ ለይትኾኒ እንኳዕ። ማለት ሰብ እኮ ንባዕሉ ጥዑይ ኮይኑ እዩ፣ ንሰብ ተረዲካ። ማለት ጃጅ ኣይግበር እንዲ ብስራሕ፣ ኣይግበር እዩ። ግን ሜቢ በቃ ንባዕልኻ ጽቡቕ፣ ኣብ ጽቡቕ ኩነታት ምናምን ኮንካስ፣ ዋይ፣ ኣነ ከም ዘይደሊ ምናምን ምናምን ትብል። እስኺ ንባዕልኻ ሓንቲ ገልቱ፣ ግዛዕ ትመስልስ ሓፀርቲ ምናምን። ብቻ ሓሳብኩም ኮመንት ግለጹ እስኪ። ዕውዳት ይበዝሑና ኣለዉ እዮም ኣብዚ ሕዚ ሰዓት። ንቐጽል እስኪ። ፍቕሪ ዘይርድኦ። ከም ዝብለክ ነቲ ዓርከይ ሓንቲ ማኪና ገዚአሉ እየ። ኣታ ሓሳዊ። ደሓን ዲኻ? ደሓን እየ፣ ደሓን እየ። ጋዴም ሽት ይብሉ ጸዓዱ። ኣታ እዚ ፋራ ዓርኪ እዚ ከም ዝብለኪ እዩ ሕማመይ። እዉ። ደሓን ዲኻ ተሃወይ? ተጉሽዕ እኮ ኣለኻ። ደሓን እየ። እዉ። መጀመርታኻ ድዩ ሽጋራ? ኣይ፣ ለሚደ እየ። ደሓን እየ። ንዓል ገሲም። ፋራ ፍቕሪ ዘይርድኦ። ኣብ ፍቕሪ ክትኾን እንተለኻ ይሕምሰካ እዩ እዚ። እሺ፣ ንቐጽል። ኣባዲተይ። ሓደይ ተምባር ኣባዲት ጌርክን ዘለኺ ወይስ ከይጨሪመ ገዛይ ክኸይድ እምበር እያ። ኣባዲተይ ንዕባ ገለ ግበር እየ። ዋና ገዛኻ እያ። ባህሊ ክትፈልጢ ኣኽ፣ ንስኺ ስታዲኺ ዶ ካብኣ ዘፍልለኪ ሰራቒት። ንስኺ ናይ ጅባይ ጸላኢት፣ ንሳ ናይ ልበይ ሰባሪት። ነጢረ ጥዋዕ ከብለኪ ኣኽ። እሺ፣ እዚ ቪድዮ ዝሰርሕ ዘለኻ፣ በቃ፣ ኣነ ኣድኒቐካ እየ። እሺ፣ ንቐጽል። በራሕ ዝኾነ ግዜ። ብምኽንያታዊ፣ ስቕ ኢልካ ኣይኮንካን ትቕንቀን። ብምኽንያታዊ። ሓደ ሓደ ግዜ ዋላ ክሳብ ዓመትን ፈረቓን ከይትቕንቅንቁ ትጸንሓሉ ኣሎ። ሕጂ ሎማዓንቲ ግን ኢንተርቪው ንገብር ስለ ዘለና፣ እዚ ኢንተርቪው ከኣ ኣብ ውሽጢ ዓዲ ክዝርጋሕ እዩ። ናብ ደገ ዘለዉ ዲያስፖራ ከኣ ክዝርጋሕ እዩ። ኩሉ ግዜስ ኣነስ ብኸመየናይ ምኽንያት ይሕጉሶም ካብ ምባል ዕሪፈ ኣይፈልጥን እየ። ሕጂ ከኣ እዛ ስዋይ ንክሕጎሱ ኢለ ተቐማቒመ መጺአ። ሕጂ ኣብቲ ምቕንቃን ገንዘብ ተጥፍእ፣ ግዜ ተጥፍእ፣ ንዖም ንምሕጓስ ኢልና ከምዚ ዓይነት ስታይል ተቐምቂምና። ሕጂ በዚ ኣጋጣሚ ከምቲ ንሕጉሰኩም ዘለና ንስኹም ከኣ ሳብስክራይብ ጥራይ ግበሩ ክንብለኩም ንኽእል። ሕጂ ብዙሕ እዩ ዘሎ፣ እቲ መደባት እንዳቐጸለ እዩ። ሕጂ እቲ መደብና ዘሎ እቲ ቪው ኣብ ሓደ መዓልቲ ልዕሊ 100,000 ንኽረአ ሓቂና ኣለና። ሞዝ ሓወይ፣ ንህዝቢ ንምሕጓስ እዩ እምበር ኣነ ወይ ጉድ። ወላ ሓንቲ ኖርማል ቆቢዕ ናይ 50 ቅርሺ ተሸፋፊነ መፅየ ኢንተርቪው ገይረ ክኸይድ እኽእል እየ። ናንሰንስ፣ ወላ ሓንቲ ፀገም የብሉን። ግን ህዝቢ ብኸመይ ይሕጎስ ኢልካስ በታ ዓቕምኻ። ንኣብነት ህዝቢ እንድሕር ጉዕ እንዳበልዓኻ ምስ ሓመድ ወይ ምስ መሬት እንድሕር ዝሕጎስ ኮይኑ ንሳ ትገብረሉ። ገለ ዝሕጉሶ ንምሕጓስ እዩ። ተመሳሳይ ዲኻ። ሕጂ እዚ ካብ ቬሪ ቬሪ ሃፒ። ካብ ክትሕጉሶ ሲ ቬሪ ቬሪ ሃፒ። ቬሪ ቬሪ ሃፒ። ወይ ጉድ። ሲልቮ እንታይ ርኢ ዘለኪ? እሺ፣ ንቐጽል። ኣብዚ ከዓ ጽምዶ ይትረፈና ደጊም ይብሉና ኣለዉ። እስኪ ሪና ንመለስ። ቅበል ዲኺ ሲልቮ እንታይ ርኢ ዘለኪ? የዋፃን ድዩ? ያ፣ የዋፃኪ። ጽቡቕ ያ? ሓወይ፣ ያ፣ እዩ። ንስኻስ ከፍ ዘለኪ ነገር የለን? እንታይ ግዜ ራይ? ዋላ ሓንቲ ዘይትቕበልዮ ስኸፍክፍ ዝብለኪ ነገር የለን? ንምንታይ? የለን። እሺ፣ በቃ። ንምንታይ? ንእሽተይ ሓብተይ እንድያ ደስ ይብላ እምበር፣ ኣብ ናተይ መርዓ መፅያ ትስዕስዕ ተላ ይረአየኒ ኣሎ። ነፀላ ገይራ። ደስ ዘይብላ ነገር ከይህሉ እምበር። ኖ፣ ኖ፣ ደስ ክብላ እዩ። እሺ፣ በቃ፣ ደስ ይብላ። ተዛሪብና ኢና፣ ኦልሬዲ፣ ተሂም ተባሂልና ኢና። ኣብ መርዓ ክየርእየና፣ ኣብ መርዓ ክየርእየና፣ ትኾነ ከምዚ ምሽ ንሓደ ወዲ ገለ፣ ገለ ምስ ኮንካ፣ መርዓኻ የርእየና፣ ኣሕዋትካ፣ ጓልካ የርእየና፣ ገለ የርእየና ትብል ተባሂልና ኦልሬዲ። ሓሊፉ እዩ ዝያዳይ፣ ኣይትሰገሪ። መቐለ ሒዝካያ ትመፅእ ዲኻ? ያ፣ ኦፍ ኮርስ ሒዝያ መፅእ። ንምንታይ ሒዝያ ደይመፅእ? ያ። ተረዲእኪ ዶ ፈይሩዝ? እዎ፣ ተረዲእኒ እያ። መቐለ ዳ መጀመርታ ንዓይ መውሰደኒ፣ ካብ ንዓ ትወስዳ። ንዓይ ዘይወስድካንስ ንዓ ሓፍተይ እንዲኺ። ሓፍትኻ ሰበይትኻ። ደስ የላይ ሲልቫና፣ ምንም ደስ የላሓል። ሰበይትኻ፣ ኣሚን፣ ሰበይትኻ፣ ውይ። ኣውፅያታ፣ ኣውፅያ። መጀመርያ ንሰበይትኻ ዶ ትወስዳ፣ ካብኡ ለሕዋትካ ይውሰድ። ልሰጉና ለኣኺ ሒዘክለለ ይኸይድ። ከመይ ትርኢ? ሆሆይ ክንበል ባ ኣብቲ መርዓ። ኖ፣ ኖ፣ ከይድኻ ዶ ወዲያው ትምርዖ ኢኻ? ጃስት ከምዚ ምዝዋር ገለ እዩ እኮ፣ ኣብኡ ከይድካ መርዓ የለን። ያ፣ በቃ ሲኻ ቺል ትገብር ገለ ገለ። መርዓ ዓዱምና ማለት እዩ፣ መርዓ ዓዱም። ኖ፣ ኖ፣ ለሓፍትኻ ዶ መርዓ ይዕደም እዩ? ኣይዕደም እዩ እኮ። ኦሬዲ ናዚ እንትን ኣባል እያ እኮ። ንስድራ፣ ስድራ መርዓ ኣሎ፣ መርዓ ስድራ ትገብር። እንታይ መሲልኪ? ሽማግለ ገለ። ኦሬዲ እያ እንትን እያ። ናይዚ እንታይ ይባል? ናይዚ ጉዳይስ ኣባል እያ፣ ግዴታ። ንስኺ ኢኺ ተዘጋጅዮ፣ ማለት ንሓፍቱስ ክዕድም ኣይኽእልን እዩ። ዋ። መን ድዩ ስዋ ክፀምቆ ገለ? ኣይተረዳእካን። ኣነስ ከም ሓፍትኻ ስትመርዓስ ንገረና፣ ስዋ ክንገብር፣ ደርሆ፣ ሽሮ፣ ኣሽሮ፣ ወይ ሽሮ። በሳይ፣ ኦሚ ይበሃል። ይብሎ ክሎ ስኻስ ግድን ክትፈልጥ ክትመርዓሲ፣ መርዓሲ ስኺ ክተዳልውዮ ኩሉ ነገራት፣ ስዋ ኹን ከም በዓል ፀብሒ ገለ ስኺ ክትገብርዮ፣ ሶ ግድን ክትፈልጥ ለክ። ሽሮ ዘላ ኣይተረዳእነ ነይሩ። ኦፍ ኮርስ ኣለኹ። ዘሎ ፀብሒ ዘሎ፣ እንታይ እሞ? ሲልቮ፣ ዳሕና ዲኺ? ተወይና። ሰጉ፣ ዳሕና ዲኺ? ሰጉ። ሓወይ፣ ሓወይ፣ ሓወይ። ሓፍተይ፣ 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 ዳሕና ዲኺ? ኦኽቲ፣ ኦኽቲ። ኦኽቲ። ዳሕና እየ ናተይ፣ ሰብኣይ ሓፍተይ ናተይ። ንሰበይተይ ሓፍታ፣ ዳሕና ዲኺ? ሃመይ ሃመይ ፈተይክ ንሰበይተይ። ዳሕና እየ፣ ዳሕና እየ። ዋላ ኣነ ብሕበክ ከትር፣ ወላህ። ወላህ العظيم ለካ ኣለኹ። ኣነ ከማን ብሕበክ ከቲር፣ ከቲር ምን ጅዋ ቀልቢ። ኣይዋ፣ ኣይዋ። ሓቢብቲ። ሓያቲ። ወይ ጉድ፣ ጽምዶ ጽቡቕ እያ ትኸለል ኣሕዋት። እስኪ ሓሳብኩም ከም ሁላ ግለጾም። ኣብዚ ኸዓ እስኪ ዳሕና። ኣለኹም ፋሚሊ ናትና። ደሕና ኢና ሰብየ፣ ደሕና ዲኺ? ደሕና ዲኹም? ኣለና፣ ደሕና ዲኺ? ህይወት ምናምን ከመይ ኣሎማ? ትግርኛ ብስሩ ጠፊኣ። ዕልል እምበይ፣ ትግርኛ እኮ ትግርኛ እዩ። ዕልል እዩ። እወ፣ ማለተይ ናይ ሚኪ ወሲደ ማለት እዩ። ኧረ ዲያና፣ ቀይርዮ ነቲ ናይ ሓደ ግዜ። እሺ። ዳሕና። ዳሕን፣ ማት ሕሳይ ዲ? ኣብ መቐለ፣ ሕዚ ኣነ ንሓደ ዓርኪ፣ "ከመይ እኒኻ? ዳሕና ዲኻ?" እየ ልብሎ። ህዝብና ኤርትራ ክኾን ተሎ ግን፣ "ከመይ ኣለኻ? ዳሕን ዲኻ?" እሳይ። እና ዲያና ተቐይራ፣ ካብ ዳሕን ዲኻ ላብ ዳሕና ዲኻ። እሺ። ንቐጽል እስኪ ሓሳብኩም ኮመንት እናገለጽኩም። ፀዲ ከም ዘለመድካዮ ትበልዕ። እሰይ። ከብዲ ከም ዘለመድካዮ ዳሽ ዳሽ። መዓኮር ከም ዘለመድካዮ። እንታይ እዚ? ገለ ክንሰምዕ ኢና። ንፋስ ብምንታይ ይዕቀን? ንፋስ ዳ ከመይ ኢሉ ክዕቀን? ክወድቕ ድሙቕ። ድሕሪ 21 ደቂቕ ርብዒ ጎደል ን11 ክኸውን እዩ። ሰዓት ክንደይ ኣሎ ሕጂ? ሕጂ ኣይረኣኽዋን። እዚ ምርከት ባተራይ ኣነ ኢለ ኣበይ ገዛውቲ ኣበይ ነይሩ ብለን። እወ፣ ዝሓመመ። እሺ፣ ንቐጽል። ኣየ ዳዊት ማሕጎል። ብልዒ፣ ብልዒ መንደፍ ብልዒ። ወስምር ወደይ መጺኻ ዲኻ? ኣብ ጽቡቕ ኢኻ መጺኻ ዘለኻ። ኢድካ እሞ ተሓጸብ ንዓ ምሳና ተመሳሕ። ኣጊበ ደሓን ማማ፣ ተመሳሕ። ገበጣ ውጭማ እንደ እንደሎ ኣብሊዕና ኾና። ኣታ ባባ ሕማቕ ኣባ ይዛረብ። ዳዕርካ ሓደጋ እንዳጋጠመን እምበር ኮነ ኢለ ዘወልድ ኣለኹ። ታስኻ ሓደጋ ትብል። ብፍታው እኳ ዘይኮንካ ናብ ዓራት ትሓቁር ዘለኻ። ሓደጋ ኸዓ ትብለኒ። እቶም ትፈልዎ መኣዲ ስቕ ኢልና ደይ ንበልዕ። እንታ ከመይ ትፈልዎ ትፈትያ? ሱቕ ደይ ትብሊ። ወረ፣ ወረ ከመይ ገይረን እየን ንዓኻ ሓቒፈናኻ ድሓደራ? ኣይፍልፍላን ድየን ኣንታ? ኣታ ባባ ወድኻ ደይኮንኩን። ደሓርካ ደይ ደቂ ወድኻ ኢኻ ትርኢ ዘለኻ። ኣቤት ዘረባ! ኣንታ ንስኹም ተወለድኩምላ መዓልትስ ስራሕ ድዩ ደይነበረኒ? ኣብዛ ገዛ እዚኣ እኮ ክሓድር ደይነበረኒ። ኣቱም ትፈልዎ፣ እንታይ ኣለና እጀኮ? ደሓር ከኣ ጽባሕ ንኮ ክረድኡና እዮም። ኣንተ እዚኦም ረዳእትና ኣይኮኑን፣ እዚኦም ኣርዳእትና እዮም እብለኪ ኣለኹ። ዴቭ፣ እሺ፣ ንቐጽል። ወዲ ሹቕ። ወይ ቴኖ ልኢኾሞም ኣለዉ። ብዝኸድክዎ፣ "እስኻ ዲኻ ወዲ ሹቕ? እስኻ ዲኻ ወዲ ሹቕ?" ጥዕና ዘይህብ እዚ ደኣ። ይድውል ኣሎ። ደኣሞ እዚ ደኣሞ ንደኣሞ ኖርማል ወዲ ሹቕ በሃል። እሺ። ይበሃል። እያ ደዊሉ። ያቲ ወዲ ሹቕ። ኣታ ሸግጦ እስከ፣ ሸግጦ፣ ሸግጦ። ኣይርዳእካ እንድዩ። ኣይ፣ ሃንግ። ንኸም ቀሊል ዶ? ማለት ዝመፀውዕስ በቃ ደስ ይብለካ። ማርያም ኣብ ና ወዲ ሹቕ ፊልም ለሎ ዝመፀውዕ ኩሉ። ያ ብቀይሕ ዘግየ እያ። እዊለ ኩታትን እዚኣ ኸኣ። ሕጂ ልክዕ ኣነ ካብታ እንዳ ወይኒ ድኳን ክወፅእ ከለኹ፣ ኣታ ብዳ ፓብሊክ ጥራነሳት ሓዚ ተቐበሉ እያ። ኣሎ። ሃሎ፣ ባጡ። መን ክብል? ሄርሜላ እያ፣ ከመይ ቀኒኻ? ሄሩ? ሄሩ፣ ከመይ ቀኒኺ? ያ ሶሪ ኣኽ፣ ብቐዳማይ ሶሪ። ሻ ንእሽተይ ሓደጋ ማኪና ኣጋጢማትኒ ኮይና እያ፣ ሶሪ። ሕጂ ኣበይ ኣለኻ? ክመጻካ። ሕጂ ናብ ገዛ ኣለኹ። መጻካ ኣለኹ በል። ሓረ፣ ሓረ። ኣታ ክንደይ ወዲ ሹቕ ከደሪብኒ ዝብል ኣታ። ኣታ ሄርሜላ ደዊላ። እሞ እታ እዚኣ ትሕቤካ እያ። ኣታ ትሕቤኒ ዶ ትኸውን? እታ ትሕቤካ እያ፣ ትሕቤካ እታ ክትገብር። ወይ ዝኣምላኽ፣ ኣታ ዝኣምላኽ፣ ኣታ ክሕቤኒ መዓት ዝኣምላኽ። ኣታ ባዕላ ደዊላ። እንታይ ኢላትካ? ዋታ ገዛ ክመጸካ እያ ኢላትኒ። ቤላ። ግን ገዛ ደኣ መን ሓቢሮ? ኣንታ ሓብቶ ኣሎ ደኣ ዋላ ጠፈር ትኸይድ፣ እንታይ ይዛረብ ኣሎ እዚ? ወማርያ ትሕቤኒ ማለት እዩ። ንዓናይ ጥራይ ተወላዊልካ። ንዓርክ እንድያ ሞያ። ንዓብ ውሽጢ ተወላዊልካ ገለ ጽናሕ ኢኻ። ኣድሻ። ባታ ባጡ ዓርከይ መጀመርታ ቁስልኻ ኣሎ ሕዊ። እንታይ ኢኻ ሕብ ፍቕሪ ትብል? ምስ ሓውኻ ተርክበሉ። ሚዔር ፈቃር ምዃን ከምዚ ልቢ ልቢ ትጨኑ ኣለኻ። ደስምዓ እንዶ ኢኻ። ያቴኖ ብፍቕሪ ትወራዘ። ያነ ናይዚ ኮነ ገፊእኒ ደሎ፣ ያኽ ናይዚ ከፊእኒ ደሎ። ያቲ ግጥም። እታ ዝተደረብናላ ስባሕ። ማሽታን ምሳኣይ ቆጸራ ነይርኒ እያ። ፋሕፋሕ ብል። ንኹላና ሸጋጊጥና። ኣውዕት። ከጉዕደ። ቃንዛ እሞ ከመይ ኣሎ? ወዲ ሸውዓ ፊልም እኮ ይኽእል እኮ እዩ። ማርያም፣ ንምንታይ እዮም ሓዲጎም ሕዚ ፊልምታት? እስኪ ሓሳብኩም ኮመንት ላገለጽኩም ናጽር እስኪ። ሰላም ገሬ። ኦ፣ ከመይ? ከመይ? ደሕና ድኻ? ከመይ ኣለኺ? ኔኸዮ። ኔናዮ። ታማይ ምምጥፋእ። ዋ፣ ኔና ስቕ ኢልና። እሞኸ? ተቐያይርኩም ቦታ ደገ ወጺኻ ታዮ። ንፋስ፣ ንእሽተይ ንፋስ፣ ውቃዕ። ኣኸኪ? ዕምበባ ፍርቂ ርብዒ፣ ርብዒ ግበረለይ። ርብዒ ዕምበባ። ርብዒ ዕምበባ። ርብዒ ዕምበባ። እዚ ኛዓቾ። እዚ ናብዚዋ። ኣብኡ እኒኦ ሚዛን እማ ኣብሉ፣ ደሓን። ሞክርዎ ንሳ። ኣቻ ምን ሞ ፈንጮ እዩ። ጀምርዎ ደሓን። ኣባኔትኩም፣ ናርኣኹም። መኸ? ከመይ? ከመይ እኒኺ? ኔና፣ ስራሕ ከመይ እኒኦ? ስራሕ ሰላም እዩ። ጠፊእኺ? እኒኦኹ፣ እኒኦ። እ? እኒኦ፣ ታማ ስራሕ በዚሑ። እ? ቆርላ። እንደ ርብዒ? ርብዒ። በዚሑ እያ። ወዲ ቀሺ፣ እዚ ርብዒ፣ እዚ ርብዒ። ኣይፈንጨን ጀኛ ካኞ ክንቻይ ኣብቲ እኒኦ ርብዒ ገሬ እሙን፣ እሺ፣ ናብ ጥርስ ካፋት ኣብዚ ናይ ሓንቲ ኢንተርቪው። ኣብ ዕምርኺ ዘሐጉሰኪ ነገር ኣሎ ዶ? ኣብ ዕምረይ? ሲልቫና ምፍጣራስ ዘሐጉሰኪ ባህታ ዝፈጥረልኪ ነገር ኣሎ ዶ? እንታይ ኣሎ ካብቲ ንዓኺ ዘሐጉሰኪ ነገር? እወ፣ ብጣዕሚ። ጓለይ ዝወለድኩላ መዓልቲ ብጣዕሚ እያ ተሐጉሰኒ። ኦኬ። እሳይ፣ እሺ፣ ኣብዚ ከዓ እስኪ ዋላ ምስ ዓጀውስ ጀሚሩ። ኣይትጻረፍ፣ ኣይትጻረፍ ጥራይ፣ ኣብሽር፣ ኣጆኻ፣ ኣይትጻረፍ። Okay, no problem. That's all right. I'm sorry. So sorry. ነዛ ሰበይቲ ኸነ ዓበይ ሰበይቲ ናዲያ። ምስ ዓበይ ሰበይቲ ንስኸን ዘረባ ይፈትዋን። ቀስ ኣይበል፣ ቀስ በል። የው ያዘላ እኳ። ኣዲተይ፣ ኣዲተይ፣ በርገና ሓሙድ ኣይትጻረፍ። እሺ፣ ንቐጽል። እስኪ እዚ ከዓ ኣሕዋት ናይ መጨረሻ ቪድዮታትና ክኾኑ ዝተወሰኑ ቪድዮታት ኣለዉ። እስኪ ከም መምህርቲ ዝመስሉ እስኪ ርኢና ንመስለ። ኣቦይ ማኪና ገይሩስ ባጽዕ ወሲዱኒ እንድሕር ኢሉኒሲ፣ ኣቦይ ገለ ወሲዱ፣ ከምኡ ክዛረብ ኣይክእልን፣ በርከ ኣቦ የብለይን። ሕጂ ተራኽበና ዘረባ ስለ ዘየላ፣ ብኸምኡ ኢኻ ካብቲ ንእስነትካ ተዕልል። ኣቦይ ከምዚ ኢሉ ወሲዱኒ። እወ፣ ፉል ኮንፊደንስ። ሕጂ እታ ፉል ኮንፊደንስ ምስ ሰኣንኩ እንታይ ገይረ መሲልካ? ኣነ እውን ይዋዘ እየ። ኣቦን ኣደን ዘይብለይን፣ ወላ ዘይተሓንቆ ኪደ ከም መስሓቕ። ሕጂ እሱ ከም ክስታይ ወሲደ። መብዛሕትኡ ሕጂ ተዋዛያይ ዝገበረኒ እቲ ናይ መጀመርያ ግዜ ልብኻ ይገበርኩ ዲሳይድድ ገይረ። ኣነ ንኸስሕቕ እየ ተፈጢረ ዝብል ንነብሰይ ኣእሚነያ ማለት እዩ። ብሎክ ካብ ምባል ከምዚኣ ተተጠቀምኩም ዝሓይሽ እዩ። ካልኣይ ከዓ ተወሳኺ ማለት እዩ፣ ኣቦታትና ክምስሉ እንታይ ይብሉ መሲልኩም? ክትበኣስ እንከለኻሲ ብሓንቲ ኢድካ ተበኣስ፣ ምኽንያቱ እታ ካልኣይቲ መተዓረቒ ምእንቲ ክትኮነካ ይብሉ። ስለዚ ብኢንስታግራም እንተ ደኣ ብሎክ ኢልኩሞ ንሓደ ሰብ ብዋትሳፕን ብፌስቡክን ግደፍዎ። ብፌስቡክ ብሎክ እንተ ደኣ ኢልኩሞ ከዓ በቲ ካልእ ግደፍዎ። ምኽንያቱ እቲ ስምዒት ምስ ጠለመኩም ክትጠዓሱ ስለ ትኽእሉ መተዓረቒ ምእንቲ ክኾነኩም ማለት እዩ። ጆኒ ዲፕ ዝተባህለ ኣሜሪካዊ ተዋሳኣይ ትፈልጦ እንተ ደኣ ኮንኩም፣ ጃክ ስፓሮው ኮይኑ ዝሰርሕ ኣብ ፓይሬትስ ኦፍ ዘ ካሪቢያን እንታይ ይብል መሲልኩም? ካብቲ ክትርእዮ ዘይትደሊ የዒንትኻ ምእማት ይከኣል እዩ። ካብቲ ክስምዓካ ዘይትደልዮ ግን ልብኻ ምዕባስ ዝከኣል ኣይኮነን እዩ ዝብል። ስለዚ ስምዒት ምስ ጠለመኩም መሊስኩም ኣብ ካልእ ጣዕሳ ምእንቲ ከይትኣትዉ ክትዕረቑ ስለ ትኽእሉ ከምዚኣ እንተገበርኩም ተመራጺ እዩ። ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደልዮ ግን ልብኻ ክትሽፍን ዝከኣል ኣይኮነን። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውጺኻዮ ማለት ኣይኮነን። ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋዱስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓተኩም። ልክዕ ሞሽን ከኣ ከምኡ እዩ፣ ስምዒት እዩ። ሕርቃን ሎሚ ይጸንሕ ጽባሕ ገድፈካ ይቀያየር እዩ ዝና ኔቸር እዩ። ሕጂ እንታይ እያ እታ መድሃኒት መሲልኩም? እታ ፈውሲ ሓንቲ ኣላ ክህበኩም እዩ። ፍትንቲ መድሃኒት እያ። እቶም ብሎክ ክትገብሩ ትደልዩን ብሎክ ዝተገበርኩምን ንቐጻሊ። እሳ ከኣ እንታይ እያ መሲልኩም? Move on to the next one። ናብ ካልእ ጉዳይኩም ስገሩ። ብዛዕባ እቲ ብሎክ ዝበልኩሞን ብሎክ ዝተባሃልኩሞን ሓሳብ ኣይተሰላስሉ። ሕማም እዩ። ሄርሜላ ድያ ብሎክ ኢላትካ? ኪዱ እንዶ ናብ ሄለን። ሞኬ ድዩ ብሎክ ኢልኪ? ዋ፣ ንዒ እንዶ ናባይ፣ ናብ ልኡል እንዶ ንዒ። Come to me። እንታይ ኢለ ነይረ መሲልኩም ኣብኡ? ብህይወት እንከለኻ ዝዕንቅፈካ እሾኽ ዘየልዓሉልካሲ፣ ምስ ሞትካስ ዕምበባ የንብሩልካ ኢለ ነይረ። ዝበዝሕ ሰብ ቀዳመይቲ መዓልቲ ዕምበባ ዝቕበለላ መዓልቲ ሞይቱ ምስ ተቐብረ ጥራይ። ኣንታ ብህይወት ከለና ኑቲ ዕምበባ ሃቡና። እንታይ ክዓብሰልና ምስ ከድና ብጣዕሚ እየ ዝፈትወካ ነይረ፣ ሕልሚ ነይሩኒ እኮ፣ ከምዚ ዶ ኣይበልካንን ነይርካ፣ እንታይ ደኣ ገዲፍካኒ፣ ኣጸሚኻኒ፣ ትማሊ ተደዋወልና፣ ገለ ኢልኩምስ በቃ ናብ ፖስት ትጓየዩ። እዋ፣ ሞይትካ ድዩ ትቐስነሉ ግዜ? ወይ ጉድ! እስኪ ኣሕዋት ናይ ሎግቢባ ቪድዮ ከምቲ ዝሪኦኹም ወይ ዝመስል እስኪ ሓሳብኩም ኮመንት ላይ ግለጹም። እስኪ እዚ ከዓ ናይ መጨረሻ ቪድዮና ክኾን እስኪ ኣብዚ ኒዮ ቪድዮ ርኢና ንመለስ ኣሕዋት። ክቡራት ተኸታተልቲ፣ ሕጂ ድማ ሒዘልኩም ዝመጻኹ ሓበሬታ ሎማዓንቲ ኣብ ማሕበራዊ ሚድያ ክዘዋወርን ብዙሓት ሰባት ከዘራርብን ካብ ዝወዓለ ሓደ ሓበሬታ ሒዘልኩም መጺአ ኣለኹ። ንሱ ድማ እንታይ እዩ? ዴቭ ከም ትርእይዎ ኣብቲ ምስሊ ንሰጉን ንዓርካን ኣብዚ ላይቭ ብዝገበረኦ ነገር ተሓሪቑ ሓኒቑ ክቐትለን ኢሉን ከም ዝነበረን ክሳደን እውን ከም ዝጎደአን እውን ኣብቲ ምስሊ ተራእዩ ኣሎ። ብኡ ድማ ሰጉ እውን ሓሪቓ ክትጸርፎ እውን ተሰሚዓ ኣላ። ዴቭ ድማ ዓቕሉ ከም ዝሰሓተን ሓሪቑ ከም ዝነበረን እውን ተዛሪቡ ኣሎ። እስከ እቲ ምስሊ ርኢና ንመለስ። ዴቭ! ዴቭ! ወይ ጸጉረይ ዴቭ! ዴቭ ጸጉረይ! ነይ ሶሪ ነይ ዴቭ! ነይ! ብኣርክስ ክቡራት ተኸታተልቲ፣ እቲ ምስሊ ከም ዝረኣኹምዎ ዴቭ ንእሰን ብዝበልኦ ነገር እንታይ ከም ዝበልኦ ኣይተፈለጠን። ሚዩት ገይረንኦ ነይረን እየን እቲ ድምፂ። እንታይ ከም ዝበልኦ ኣይፍለጥን፣ እንታይ ኢለን ከም ዘሕረቖ ኣይፍለጥን። ንሱ ግን ሓሪቑ ሓኒቑ እውን ክቐትለን ኢሉ ከም ዝነበረን ክሳደን እውን ከም ዝጎደአን፣ ክሳደን እውን ምልክት ስካዕ ዘውፅእ ድረስ ከም ዝጎደአን እውን ተራእዩ ኣሎ ኣብቲ ምስሊ ማለት እዩ። እንታይ ኢለን ከም ዘሕረቖ ኣይፍለጥን፣ ነገር ግን ዳዊት ሓሪቑ ከምዚ ገይሩ ኣሎ ማለት እዩ። ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።